سلام سلام ناي هافتم يوتيوب channel تخاتل زهونكم قبلعهم كميل لكم دحانديهم لما عندون تخاص مالي فيديو بحضر استمليسه متيل لخو اسكع مودات حيركم تنحو اي لما عندي ارست فيديونا كمتي افت سكرين تريقوا زلخم نافقركي زرحقكي بزي مخنياتيو زبل ارست فيديو زحقو ايو حد ود تعتاي بزي قال مخنيات كاب مانم غوان سيتي كرحق اي خل زرحقو مخنيات اللوت مخنيات انتين كخون يخل كاب فيديو زي بدم كتردا اتخنا ياخن كورح دق انستي هاتي سخونه ودس قريب الناس قطيفنا رحقني بزح بكومنت تصحف على اخن بانبوكس لازم نزح توزي من لسي لازم حسوكو فيديو لما عاد هيزلكم مت يلهو لايك زي ملك لايك ولا سبسكرايب زي كوركن لما سبسكرايب غورا بيت سونا هونكن اسكع مودات حبركنا نطنحا منافق راكي بزو مخنيات كرحقكي كبرت حفتنا حد ود تعتا فقر جميركي مسؤوت او تاورك فتين كتكون تخلي جن بزي قال مخنيات كرحقكي خلو نسغي حاسو يزغمكي تحاسو يزغبكي ወይ ከዓ ንስኺ ክተሰላሰሉ ይዝግበአኪ መሰረታዊ ነገር ኣሎ ማለት እዩ እቲ ቀዳማይ እንታይ እዩ መሓዙትኪ ናትኪ ደካማ ጎኒ እናዓለሉ ዘሳቀቁ እንተ ኮይኖም እዩ መሓዙትኪ በቀረባ ዝፈልጡኹም ፍቅራት ምዃንኩም በቀረባ ዝፈልጥዎ ንዕኡ መሓዙት ክኾኑ ይኽእሉ ወይ ከዓ ናትኪ መሓዙት ናትኪ ደካማ ጎኒ እንድሕር ዝነግርዎ ኮይኖም ክኸውን ይኽእል እቲ ደካማ ጎኒ እንታይ እዩ ንኣብነት ብዙሕ ደካማ ጎኒ ብዛዕባ ተፈጥራዊ ብዛዕባ ሰብ ስራሕ ብዛዕባ ኣባኺ ዘለዉ ደካማ ጎኒ መብዛሕትኦም ኔጌቲቭ ነገር እንድሕር ዘውግዕዎ ኮይኖም እንድሕር ዘሸማቕቕዎ ኮይኖም በዚ ምክንያት ሓደ ወዲ ተባዕታይ ክርሕቐኪ ይኽእል እዩ ማለት እዩ እቲ ምክንያታት ንሱ ብዙሕ ክኸውን ይኽእል ንስኺ ዘዕለልክዮ ዕላላት መሓዙትኪ ንሱ ክሰምዖ ከሎ ንዕኡ ዝሓቑኽዮ ናትኪ ዘሳቀቕ ነገራት ባህርታት ወይ ከዓን ናትኪ ደካማ ጎኒ እናዕለሉ ሙድ ዝሕዝሉ እንተኮይኖም እዩ ማለት እዩ እቲ ሙድ ንብሎ ዘለና ድማ እንታይ እዩ ንኣብነት ንስኺ ሓፃር ኢኺ ንበል ብተፈጥሮ ንሱ ምስ መሓዙቱ ክዕልል ከሎ ሰይትኻ ሓፃር እያ ቁመታ ብጣዕሚ ሓፃር በቃ ድንኪ እያ ከምዚ እያ ናበሉ ብተፈጥሮ ይኹን በቲ ፀኒሑ ዝመፅእ ነገራት ኩሉ ዘሳቅቕዎ እንድሕር ኮይኖም በዚ ምክንያት ሓደ ፍቅረኛኺ ክርሕቐኪ ይኽእል እዩ መሓዙትኪ ወይ ከዓ ናቱ መሓዙት ናትኪ ደካማ ጎኒ እንድሕር ዝነግርዎ ኮይኖም ፀላም እያ ክብልዎ ይኽእሉ ቀያሕ እያ ክብልዎ ይኽእሉ በዚ ምክንያት ክብርቲ ሓፍትና ክርሕቐኪ ይኽእል እዩ ስለዚ ከምዚኦም ዓይነታት እንድሕር ኮይኖም ድማ መፍትሒኦም እንታይ እዩ ንዝብል ድማ ተመሳሳሊ ቪድዮ ክምለሶ እየ ማለት እዩ ስለዚ ተቀዳማይ ናፍቀረኪ በዚ ምክንያት ክርሕቐኪ ይኽእል ሓደ ወዲ ተባዕታይ ናፍቀረኪ በቃ እናደለይክ በዚ ምክንያት ክርሕቐኪ ይኽእል እቲ ካልኣይ ድማ እንታይ እዩ ፅዕንቶ ቤተሰቡ ወይ ከዓ ቤተሰቡ እንድሕር ፀሊኦም ኺ ፅዕንቶ ቤተሰቡ ክበሃል ክእል ከሎ ንዓኺ ፈሊጦም ምኸቶም ቤተሰብ በቃ ዘቆልዓ እዚኣ ረሓቃ ሲትነት የብላን ከምዚ እያ ጭዋ እያ ባርያ እያ ዝበሃሉ ረኣያታት ክኾኑ ይኽእሉ ምናልባሽ ወይ ከዓ ብባህሪኹም እውን ዘይክፈትዉ ይኽእሉ ወይ ከዓ ናትኩ ክኸብን ናቶም ክኸብን ወይ ክራኸብ ይኽእል ስለዚ በዚ ምክንያት በቃ ረሓቃ ክብሉ ይኽእሉ እዮም ማለት እዩ እዚኣ ናይ ቤተሰብ ጣልቃ ገብነት ኣብ ብዙሕ ናይ ፍቅርያዊ ሓዳር ክፈላሊ ዝኽኣለ ብዙሓት ደቂ ኣንስትዮ ሓዳር ዘይብለን ኮይነን ንክነብር ዝገብር ዘሎ ናይ ቤተሰብ ጣልቃ ገብነት ብጎንኡ ደው ክብል ኣለዎ ማለት እዩ ስለዚ ናይ ቤተሰብ ፅዕንቶ ወይ ከዓ ናይ ቤተሰብ ጣልቃ ገብነት እንድሕር ሃልይዎ ንሱ ናይ ቤተሰብ ጣልቃ ገብነት ኣለኒ ኢሉ ክብርቲ ሓፍትና ክነግረካ ይኽእል ምክንያቱ ቤተሰቡ ክትበኣስ ስለትኽእል ወይ ከዓ ናይ ቤተሰቡ ደካማ ጎኒ ክነግረክ ስለዘይኽእል ንሱ እንታይ ክብለክ ዝኽእል በቃ ንጋደፍ ጥራሕ ይኽብለክ ዝኽእል ስለዚ ፅዕንቶ ቤተሰቡ ክህልዎ ይኽእል እዩ ማለት እዩ እቲ ሳልሳይን መሰረታዊ ነገር ድማ እንታይ እዩ ናይ ቀደም ፍቅረኛኺ መን ምዃኑ ተፈሊጡ እውን ክገድፈክ ይኽእል እዩ ንምንታይ እቲ ናይ ቀደም ፍቅረኛኺ ዝነበረ ናተይ ዓርኪ ኣኮ ነይራ ከምዚ ኣኮ ነይራ ከምዚ ዓይነት ባህሪ ኣለዋ ናበለ ብዛዕባ ሕጂ እውን ደካማ ጎኒ ክነግሮ ይኽእል እዩ ስለዚ እቲ ናይ ቀደም ፍቅረኛኺ ንዕኡ ተተኸኣለ ክትነግርዮ የብልክን ናይ ቀደም ፍቅረኛኺ ብፍፅም ንበይንኺ ሒዝክዮ ክትሞት ዝግብአክ ምሽጥር እዩ ናይ ቀደም ፍቅረኛኺ ክንደይ ዓመት ፀኒሕኺ ምስኡ እንታይ ትገብር ነርኪ ነቲ ናይ ሕዚ ዘሎ ፍቅረኛኺ እንድሕር ነጊርክዮ ነርኪ ኮይንክ እሞ ንሱ እንድሕር ፈሊጥዎ ነቲ ወዲ ምስቲ ወዲ ክራኸብ ከሎ እንድሕር ዝሻማቐቕ ኮይኑ በዚ ምክንያት ሓደ ወዲ ተባዕታይ ክገድፈኪ ይኽእል እዩ እናፍቀረኪ ከሎ ማለት እዩ እቲ ራብዓይ ድማ እንታይ እዩ ከቢድ በደል እንድሕር በዲልክዮ እዩ ከቢድ በደል ማለት ብጣዕሚ ወይ ከቢድ በደል ንሱ ዝብሎ ወይ ዝሙት ብኢድ በፈንጂ እንድሕር ረኺብኪ ኮይኑ ወይ ከዓ ከቢድ ሕማቕ በደላት ቶም በደላት ምዝርዛር ግልጽ ይለየ ከቢድ በደላት እንድሕር ረኺብልክ ኮይኑ በዚ ምክንያት እውን ይቕር ዘይበሃል በደል ኩሉ ይኽእል ንኣብነት ብናቱ መስፈርት ይቅርታን ኩሉ መድሓኒት እኳ እንተኾነ ይቕር ዘይብል በደል እዩ እዚ በቃ ዋላ ይቕረ ተባሂልና ብሓባን ክንነብር ንኽእል ኢና እንድሕር ዝሓስብ ኮይኑ ሓደ ወዲ ተባዕታይ በዚ ምክንያት ክርሕቐኪ ይኽእል እዩ ክብርቲ ሓፍትና ማለት እዩ ስለዚ እቲ ቀፂሉ ዘሎ ድማ እንታይ እዩ
ኣብ ሴክስ ዘይምጣዓም እዩ ኣብ ሴክስ ዘይምጣዓም ክበሃል ክኽእል ከሎ እዚ ግልጽ ኮይና ንምዝራ ናይ ስዲ ወይ ከዓ ናይ ባዕለገ ኮና ነውር ዘለና ንመሃሪና ዘለና ክብራት ደቂ ኣንስትዮ ኣሕዋተይ ንኣብነት ናትኪ ብልዕትን ናቱ ብልዕትን ብተፈጥራዊ ኩነታት ሓደ ዓይነት እንድሕር ዘይኮይኖም ማለት እዩ ዘይምምጥጣን እንድሕር ሃልዩ ወይ ከዓ ስምዒትክን ናቱ ስምዒትን ዘይምርዳእ እንድሕር ሃልዩ ምክንያቱ ንሱ ኣብ ሴክስ ቀልጢፉ ናቱ ስምዒት ገይሩ እንድሕር ዝወርድ ኮይኑ ንስኺ ናትክ ስምዒት ድማ ዘይትረዳእልክ እንድሕር ዝወርድ ኮይኑ በዚ ወዲ ተባዕታይ በዚ ምክንያት ክርሕቐክ ይኽእል እዩ ንምንታይ ናቱ ስምዒቱን ክትርድእሉ ትኽእለክ ወይ ከዓ ናትክ ብልዕትን ናቱ ብልዕትን ተመሳሳሊ መጠን ሳይዝ ወይ ከዓ ክህልዎም ይኽእል ኣለዎ ምክንያቱ ብዙሓት ደቂ ኣንስትዮ تخون كن قديف كن أو نفقرني خن قدي لحد حد بتعمل أي قرام حفتي كتيران كله بزعباز نجارات زي بتلقتين زوجة عني بتلقى سلا زوجة عندما الصغار ولكن بزح عيدة فرنجن أنت إنزلاني ربنا خان السوق بلعته عبي بق بلعته عبي سلا زخنة بزم مخنيات أنا ترحقيه بق أي كولون أفسيكسي لأن بزم مخنيات أفسيكس زي متعام ويكعان سمعت نايت هقوالن سمعت نايت ودن برجت تعرق جيتك زي مفتام سمعت على مالتي أتي نايم ودعتان أتي نايم ودعتان نايم ترشان كده من جاري جن نزيد channel حتى تسمعكم ساعات سبسكرايب ناقوركم كل خندق أنستيو كاوز فيديو زي تماهركن تبور نجرخ يكون اللي سلسجمت لايك ناولكن نز فيديو زينا كل سنة بعد أحد ما شير ناولكم تحب تدخل عن كم جيم قالوا الفيديو تاتن خمس أكن ترى اللي خندما نتابعون نزلنا نايلو المركز بمنكع سكعم ودعتها بيس كنت هنا تدخل عن أنا حبيرك كنت أنحزر له حفتهم زازعي تبو سنة أنهيت እትናይ መወዳእታ ድማ ታዩ ባህሪኽን ባህሪ እንድሕር ዘይቃደው እዩ ማለት ወይ ከዓ ዘይሳነ ናትክ ባህሪ ንኣብነት ታዩ ኩሉ ፍቅሪ ክጅምር ከሎ ምስ ጓን ሰይቲ ወይ ከዓ ፍቅሪ ክጅምር ከላ ጓን ሰይቲ ወይ ወዲ እውን ክጅምር ከሎ ባህሪኻ ብዙሕ ዘይምጽናዕ ኣሎ مسأت خنا فقري ولا عم سولد كخون يخل ويقع بزح حمد حير كم سنة حاجن بحريخا ناتو بحرن ناتكا بحرن زي سان خون يخل نعمت حدا فقرنيا قدمي نتا فقرنيا ناب إيدو مقتاو أي ست النيرو دحري جن ستاي مخانو حاوي وخم زنار بحرتاتو كان كتفلت تخل تابوان سيتي تود تعتايون كمو تاقوالو سيتون كمو سلازي تحاوي زنار بحرتات خمت تخلو مس حاير كاز عبيه سلازخونه بز مخنيات زي بحرخن بحريون ندحر ماچ زي يغبر كوينو نعمت عدا اسفوتو ختلغلغ يصليم يزفوتو يبل سخصليم يفوتو يختلغلغ دما انت عدا اسفوتو زبل عينتات ابوزح حساب محبراو نابرا قولوا لا زوتو ندحر كوينه بز مخنيات حدا ود تعتاي كرحقك يخلي مالتي كبرت حفتني نفكرك بز مخنيات حدا ود كرحقك يخلي لير استويلي ذهكو نزي مسنيرو ابقطالي تمثال ساعات تمثال فيديو كومنت زي اسكح حبيرك انت انا حاوك كم توترو انا هافتهم نيره سلام بيتسا